سلام كبرات تلتي سينما سمرة كما يتنحهم مجم أبكل شينخاتكم مجد كتهلوغو نايوترو تمنيتنايو بخلو نغربلكم زلنا مدباتنا حقوسات كتكونوا نتمننا كم توترو نعاكم نمزناين حبريتا نمتحلافن نتعرو حجون نعاكم يبك عزبلنايو حديث عبحيزنا دابا خيلناكم علنا كدمي مجمارنا جن حدراكم لايك شير سابسكرايب بمقبار كتتبابعنان ححدشوك بتحكم دما ناي مزغاخر غاجل جركة بلون ناتلابنا سنقنا موراليامو متبعكم ايفلينا نبل نحج دما تاريخ هوات حد خابتم أب بحفشا أب طبب هاجرنا ثورة زكاي زلو سنتباوي هاجرنا زخونه إفريم كحساي ودخادا زتسس مدبينا حزنا لكم متينا زلنا كساف فتصامه بتصمونا كتكتاتولنا نعدمكو نابت مدب يسكركم سنايت عنحوت سينما سمري سمري كابيزي رابيزي حينا للنبي فلتت حبوز دستا سحاب سيني تروفتا نفسد النهار سينما سمري إفريم كحساي ودخادا حد خابتم نسنتب هاجرنا أبزل على درجة نمبصح بلوع الأوني زكالو سوزلو سنتب فنياتات حديو سنتباب هاجرنا خا باتي بالنا النبابران حبرتسب ملكعن جرمان البيسو أو كيبون أدميقون نخقرب أبرتيو يسرح ودقادا أبزي نايل لسلاس عمتات تمكرو أبقتمي حدما زيما ناي مدرخ دراما آليان درستن فيلم إيدو تنبيرو كساب درجة أغور زتفلاليو شلماتات عتيرويو ودخادا أب بيت مرتي حفشاوي تمهاراي انكلو بزجمرو طبابيو لومي كم أركان زسمة زلو ننوح زبل عمتات كم ممر كوينو دعر مقلقال ناي ماسترس عدل سلزرخبه أبش عنشعة ميتن تيسعن حموشن ديفولوبمنتال تياتر زبل تمرتي زهبو إيرتراويان كاوت آمت يوم منباروم بمحبار آبتي نسوم زهبو زنبرو سلطناتات بمرآي نسوم بزفتر وعدل نسو حمشايروسو تمريصم ناب عدي إنجليز بمخاد نتي أبس مراز جمرو سنتباب أبش عنشعة ميتن تيسعن شعاتن أب ليدس يونيفرسيتي ناي عدي إنجليز ناي تمرت عدل بمركابو بتياتر ستاديز بخالاي ديجري دحر ممرقو ناب إيرترا بمملاس غوني سنتباوي فريات زلو تمكرو بمكفال حيال سنتباويان أفريو لعلقو لغن إفريم كحساي اتي أب عدي إنجليز تمارو وهلول تمكرون مصحافتي بمنبابن أب موسى أبات آلاليان أتصحفا فيلمن زتريو كإلات نابتكاتي زبلوم السبات نممحلاف نوي عمتات مسبالاو قدايات بمخان نزحلفة لعلي 10 عمتات غوني سنتباوي عيو بوزحات تمهارو مهيرو أمريقيو كلهم اتم تمهارو خا إنه لومي بستفلاليو سرحاتهم يلليلو ودو خادا كل جزء بتسرحته عجيبو يأخلن خيبله أبز حيلة عري زحلف وسراع لعلتي أقدم زفريو نلعل وسيقو أب علماو درجة كبتسح أبي أمنتو يزلوو أب سرحته دما بحفشاوي ملختنا سرارحن باتي نحبرة ساب زمسد وحلول أكراربا أخطيلو سلزعيو بعابيون سنتباوي فرياتكا بغندو نهزبيلكا سراح وانت هزبي سلزخونه بعقبت ناي هزبي زعقب ودو خادا بفلما سرحاتو منيستر فتحدو كمرعوكي سب أرون منيان كومون أبناي مدرخ دراما مقاريا إلاني ود ساقيد أبا دلم ليبا روبا نزازي زانوي موبا ان كالوتن أفرين جنا زفر زلون حيال سنتبواوي هاجرنايو كابز حليفون أب عمته 2019 أهجراو شلمات زرخبلا زينا عرفتي أبركيتيو إفريم كحساي دخيم خيبلون عمت مزه أب بعلات ناتنت معلت سماعتات مخفتن معزون فيستيبالات كالوت هاجراو بعلاتن كم كنيت قواسوت شمنو تقالو قدام مشت اندان هبي حلاو مشلا
እምባ ደንደን ፈላሲት ዑናጉዶ አዝማች ጨፈና ከንቲባ ተፋደ ሰብ ወርቂ ዞማ አሳጉማ ወደስመራ ማሰኛን ማሰን ዝብላን ካልኦት ድራማን ሙዚቃዊ ድራማን አቅሪቡን ገና ኸኣ ይቕርባሎን ኤፍሬም ካሕሳይ ዝሰርሖም ናይ መድረኽ ድራማታት መብዛሕትኦም 10 ዓመታት ወይ እውን ልዕሊ ሓደ ዘመን ንድሕሪት ተመሊሱ መጽናዕቲ ኣካይዱ ዘዳልዎም ብምዃኖም ኣብ መሐበር ቅድመ ዛንታ እቶም ድራማታት ይጥቆሱ እዮም። እዚ ንምግባር ይኸብዶ ክሳብ ክንደይከ የህልኽዎ ንያታን ህዝብን ኤርትራ ዝገልጽ ድራማታት ሃሰስካ መባል ዓዲ ውዒልና ኣይንፈልጥ ኢና እዞም ስልጠና እንህቦም ተምሃሮ ኸኣ ብባህሎምን ታሪኾምን ተጸልዮም ክወፁ ኣለዎም ዝብል ሓሳብ እዩ ዘለና ይብል ኤፍሬም ብምስዓብ መጽናዕቲ ንምግባር ናብ ቦትኡ ኼድካዩ ክኸውን ዘለዎ እቲ ዘገድስ ዛንታ ካብ ቀዳማይ ኣካል ምስ ረኸብካ ንዕኡ ናብ ድራማዊ መልክዕ መስሪሕካ ናብ ናይ መድረኽ ድራማ ከተምጽኦ ኣዝዩ ኣህላኽ እዩ ድማ ይብል ባህላዊ ክብርታትና ዓንዲ ማእኸል ዘተኣማምን ህላወና ወይ ቀለስቲ ኩሉ ሓይልን ዘኹርዕን መዳያትን እዮም እዞም ክብርታት እዚኣቶም ንኸይብሕጎጉ ምዕቃቦም ጥራይ ዘይኮነ ንኽስስኑን ከጉልዓልዑን ክንቃለስዩ ዝግባእ ዳርጋ ምስሊ ጓል ኣንስተይቲ ኣብ ወዱ ኻዳ ጸዋር ጠማሪት ፈቃር ዓንዲ ማእኸል ስድራ ኣመሓዳሪትን መራሒትን እዩ ናይዚ ኣብነታት ከዓ ኣብ ገለ ፊልምታትን መድረኽ ድራማታትን ከም እምበይተይ እለኒ ዘለዋ ገጸ ባህርያት ደቂ ኣንስትዮ ኩሉ መዳያት ሓላፍነት ተሰኪመን ዕውታት ዝኾና ደቂ ኣንስትዮ ሃኒጹ ይሰርሕ ምዃኑ እዩ ከም ናይ ደራሲ ብልጫ ዝሕሰበሉ ኤፍሬም ካሕሳይ ወዱ ኻዳ ኣብ 2011 ብጀማል ረመዳን ተደሪፋ ናይቲ ዓመት ዝበለጸት ደርፊ ተባሂላ ዝተሸለመት ገዛና እትብል ደርፊ እትርከበን ልዕሊ 45 ደርፍታት ሕደማን ዜማን ከም ዝሰርሐ እዩ ዝገልጽ ሃናየ ዝብላ ብተስፋ ዓለም ኣራፋይን ቆርጫጭ ኣበይ ኣምሲኻ ብኤልሳ ኺዳነ ቸኮሌት ብሰሎሜ ማሕራይ ተበሪህንሎ ብድምፃዊት ሰምሃር ዮሃንስን ሓቢቢ ብፌበን ጸጋይ ኣፍሪቃዊት ጸላም ዑንቂ ብዮናታን ታደሰ ዱላን ካልኦትን ዘፍረየ ሓያል ገጣምን ዘያምን እዩ ወዱ ኻዳ ሓደ ካብቶም ስነ ጽሑፍ ንሕብረተሰብ ምንቃሕ እዩ ካብ ዝብሉ ጎስጎስቲ ሰባት ኮይኑ ሰልኪኒ ከይበለ ብመንገዲ ድራማታት ከስተምህር ወትሩ ኣብ ጻዕሪ ዝርከብ ስነ ጥበባዊ እዩ ጻዕርን ድኻምን ዘይሓልፎ ስራሕ ኣድማዒ ክኸውን ከም ዘይክእል ርዱ እዩ ስራሕ ድርሰት ከዓ ዓቕሊ ምግባር ግዜኻ ብግቡእ ምጥቃም እቲ ስራሕ ንዝጠልቦ ዲሲፕሊን ምምእዛዝ ብሓፈሽኡ ነብስኻ ምምላኽ ይሓትት ኣብ ትግባሪ እውን ናይ ብዙሓት ተሳታፍነት ቴክኒካዊ ጠለባትን ዝሓትት ስለ ዝኾነ ኣትዓብ እዩ ንዘፍቅሮ ሰብ ግን ጸገም የብሉን እዚ ስለ ዝኾነ እቲ ሓቂ ድማ ወዱ ኻዳ ኣብቲ ሞያ ንልዕሊ 30 ዓመታት እዩ ሰሪሑ ወዱ ኻዳ ሎማ ዓመት ዘፍረዮ ብርክት ዝበሉ ኣገራዊ ሽልማት ዓቲራ ትርከብ ዓለም ኣብቲ ደብሪ እትብል ሓጻር ፊልም ኣፍሪው ንሃገርና ኣጸዊዕዋ እዩ እዛ ፊልም ብዓበይቲ ስነ ጥበባውያን ሃገርና ዝተሰርሐት ኮይና ወዱ ኻዳ ንገጻት ህይወት ብረቂቕ ዝተረድአ እንክመስል ድማ ብቕዓቱ ኣብ ኩለን ፊልምታት ኣንጸባሪቕዎ እዩ ብፍላይ ከዓ ኣብዛ ፊልም ተኸቲልዎ ዘሎ ሕልኽልኻትን ዘይፍትሓዊ ኣካይዳን ሳዕቤናቱን ኣብ ኣተኣላልያ ህይወት ክንክተሎ ዝግባአና ጥንቃቕን ከምኡ ምዘይንገብር ዝኽስት ሃጓፋት ኣብ ኣተሓዛ ሰብና ክንጥቀመሉ ዝግባአና ሜላን ኣገባብን ኮታ ብዙሕ ካብቲ ኣብ ዓቐበ ቁልቁል መስርሕ ህይወት ትዲቦን ትወርዶን ጉዕዞታት ህይወት ኣብታ ፊልም ተንኪፍዎ እዩ ንሓደ ስራሕ ወይ ድማ ውሽጣዊ ድፊትን ድርኺትን ዝሓትት ሞያ ንኽትዕወተሉ ዘኽእል ቀንዲ ምስጢር ፍቕሪ እዩ ወዱ ኻዳ ድማ ነዚ ሞያ እዚ ብዘይ መጠን እዩ ዘፍቅሮ ምኽንያቱ ሓደ ጸሓፋይ ዝሓልፎም ስቅያት ቀለልቲ ይኮኑን ወዱ ኻዳ ድማ ብወገኑ ነዊሕ ሰዓታት ኮፍ ኢሉ ድቃስ ተሓሪሙ ሰፊሕ እዮ ክሃንጽ እንከሎ እቲ ኣብቲ ሞያ ዘለዎ ፍቕሪ እዩ ዝበርሃልካም
ወዱ ኻዳ ኣብ ማሕበራዊ ህይወት ውን ሰናፍ ከም ዘይኮነ ብዙሓት ፈለጥዮም ዝዛረብሉ ኣብ ናይ ብዙሓት ሰባት ማሕበራዊ ነገራት ይሳተፍ ብውሳት ይዓርቕን ይሽምግልን ኣብ ናይ በዓላት ካርኒቫላት ይኹን ካልእ ምስ ውራያት ዝተኣሳሰር ጉዳያት ውን ብጽቡቕ እዩ ዝሳተፍ ወዱ ኻዳ ኣብዚ ልዕሊ 30 ዓመታት ጉዕዞ ጥበብ ማለያ ዘይብሉ ደርፍታት ግጥምታት ድራማታት ፊልምታት ኣበርኪቱን ገና ኸኣ የበርክታሎን ፍረ ናይ ዝኹሉ ብቕዓቱ ድማ ብተደጋጋሚ ብደረጃ ኣህጉር ኣብ በርኪና ፋሶ ኣብ ዝተኻየደ ውድድር ብዝተፈላለዩ ሽልማታት ስሙን ስም ሃገሩን ኣኾሊዕ እዩ ስለዚ እምበኣር ንኸም በዓል ወዱ ኻዳ ዝኣመሰሉ ዓበይቲ ስነ-ጥበባውያን ሃገርና በዚ ዘፍረይዎ ሰፍ ዘይብል ፍርያት ብቐጻሊ ክተባብዑን ክምጎሱን ዘለዎም ስነ-ጥበባውያን እዮም እቲ ምንታይሲ ኩላትና ብንህቦም ሞራልን ደገፍን ሎሚ ብደረጃ ሃገር ክዕወትን ከለዉ ሓደ መዓልቲ ድማ ብደረጃ ዓለም ዝወዳደር ስራሓት ዘየፍርይሉ ኣብነት ስለ ዘይብሎም እምባርከስ ዝኸበርኩም ተኸታተልትና ንሎም ዝበልናዮ ትሕዝቶ እዚ ሰማዕኹም ወይ ነይሩ በዚ መደብ ዓጌብኩም ክትኮኑ እናተመነና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም ጸጽብቑ ንዓኹም ይኹን ብዛዕባ መደባትና ዘለኩም ርእይቶ ኮነ ነቐፌታ ክትጽሕፉልና እናተሓሳሰብና ነቶም ነዛ ቻነል ሓደሽቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ናይ ደወል ምልክት ብምጥዋቕ ተኻፈልቲ መደባትና ብምዃን ዝተፈላለዩ ማህርትና ዘናጋዕትን መደባት ክትከስቡ ብኽብሪ ንዕድመኩም እቲ ዝቕጽል መደባትና ኣብ ሰዓቱ መታን ክበጽሐኩም ከኣ ሳብስክራይብን ሼርን ምባል እጃምኩም እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን ኣብ ቀጻሊ ብኻልእ ማህርና ዘናጋዕን ትሕዝቶታት ክሳብ እንራኸብ ንሕና ብወገንና ምዝተረፉ መደባትና ሓድገኩም ሰሰና እዩ Film